ከመይ ትኾኑ ዝኸበርኩም ተኸታተልቲ? ዜና ውሽጥን ወፃእን እንሆ። ብቐዳምነት ኣርስታቱ። ኣብ ዞባ ሰሜናዊ ቀይሕ ባሕሪ ኣብ ምርግጋፅ ዘላቒ ሸቶታት ምዕባለ ዘተባብዕ ገስጋስ ተመዝጊቡ። ልኡኽ ኤርትራ ኣብ መበል 30 ጉባኤ ሕብረት ኣፍሪካ ተሳቲፉ። ነበርቲ ዓዲ ቀይሕ ብፍግረ መሬት ዝተሃስየ ከባቢታት ንምፍዋስ ምእትታዊ ንጥፈታት ኣካይዶም። ኣብ ኮንጎ ብጸጥታዊ ዘይምርግጋእ ኣብ ልዕሊ ዝተመዝገቡ ግዳያት ሕማም ሸሮኽ ብናህሪ ይላባዕ ኣሎ። ፍታሕ ክልተ ሃገራት ግጭት እስራኤልን ፍልስጤምን ንምዕራፍ ቀዳማይ ኣማራጺ ምዃኑ ተገሊጹ። ብ31 ጥሪ ኣብ ሰፊሕ ክፋላት ዓለም ሙሉእ ግርደት ወርሒ ተራእዩ። ኤርትራ ኣብ ምርግጋጽ ናይቲ ንጥዕና ዝምልከት ሸቶታት ሚሌንየም ብዘመዝገበቶ ዓወት ብደረጃ ኣህጉርን ዓለምን ብኣብነት ክትጥቀስ ከም ዝበቕዐት ኣይርስዐን። ንዕኡ ስዒቡ ንዝመጸ ሸቶታት ምዕባለ እውን ኣበርቲዓ ትሰርሓሉ ከም ዘላ ይፍለጥ። ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ንጥፈታት ገምጋም ኣብ ዘካየዶ ኣኼባ ኣብቲ ዞባ ኣተባባዒ መደባት ይሰላሰል ከም ዘሎ እዩ ገሊጹ። ወኪል ኤሪና መሓሪ በላይ ንዝለኣኾ ጸብጻብ ኣርሴማ ኣስመሮም ከተቕርቦ እያ። ኣብ ዞባ ሰሜናዊ ቀይሕ ባሕሪ ኣብ ምርግጋጽ ዘላቒ ሸቶታት ምዕባለ ዘተባብዕ ገስጋስ ይምዝገብ ከም ዘሎ ጨንፈር ሚኒስትሪ ጥዕና ብ29 30 ጥሪ ኣብ ከተማ ባጽዕ ኣብ ዘካየዶ ገምጋም ተገሊጹ። ኣብ ምርግጋጽ ምዕሩይ ዝርግሐ ትካላት ጥዕናን ኣቕርቦት መሰረታዊ ኣገልግሎት ጥዕናን ተገይሩ ዘሎ ወፍሪ ኣብ ምቁጽጻርን ምግታእን ሕማማትን ምውሓስ ጥዕና ዜጋታትን ዓቢ ኣስተዋጽኦ ከም ዝገበረ ዝጠቐሰ ጸብጻብ እቲ ጨንፈር ንዝለዓለ ውጽኢት እቲ ጻዕርታት ቀጻሊ ከም ዝኾነ ኣነጺሩ። ሓላፊ ጨንፈር ሚኒስትሪ ጥዕና ኣብቲ ዞባ ዶክተር ዮሃንስ ተኸስተ ኣብ ዝሃቦ መብርሂ፣ ኣብ ህዝቢ ዝካየድ ጎስጓሳትን ኣስተምህሮታትን ናይ ባህሪ ለውጢ ኣብ ምምጻእ ዝጻወቶ ዘሎ ተራ ብቐሊል ከም ዘይጥመት ብምጥቃስ፣ ሓያልን ድኹምን ጎድንታት ብምልላይ ንኣድማዒ ስራሕ ምምዕዳውን ብውህደት ምስራሕን እቲ ዝያዳ ኣቓልቦ ክወሃቦ ዝግባእ ከም ዝኾነ ኣብሪሁ። ኣብ ህንጸት ዝጸንሐት ትካል ጥዕና ዒላባቡ ንኡስ ዞባ ኣዶብሓ ኣብ ምዝዛም ከም ዝበጽሐት ዝሓበረ ዶክተር ዮሃንስ፣ ንንኡስ ዞባታት ባዳን ናቕፋን ሓደስቲ ኣምቡላንሳት ከም እተዓደላ፣ ከምኡውን ሕጽረት ክኢላዊ ዓቕሚ ሰብ በብእዋኑ ይማላእ ከም ዘሎ ገሊጹ። ንኣትዎ ዘለና ግዜ ዘላቒ ሽቶ ዕቤት ወይ ከዓ ሳስቴናብል ዴቨሎፕመንት ጎል ዓለም ለኻዊ ባህሪ ዘለዎ ኮይኑ፣ ብዙሕ ነገራት ዝተኣሳሰር፣ ምስ ናይ ኢኮኖሚ ይኹን ምስ ናይ ክላይመት ይኹን ንህዝቢ ባዕሉ ማእኸል ዝገበረ ስራሕ ከም ምዃኑ መጠን፣ ምስ መሻርክቲ እውን ዓቢ ንጥፈታት ንሰርሐሉ ስለ ዝኾነ፣ ጥዕና ንኹሉ ኣብ ኩሉ ብዝብል ቴማ ተማሊኡ ሽትኡ ዝወቅዕ መደብ ስለ ዝኾነ፣ ነዚኣቶም ምርኩስ ብምግባር ነዚ SDG ጎል ኣበርቲዕና ክንሰርሕ እንዳተላበኹ፣ ንዝቕጥል ናይ ስራሕ ግዜያት ዝጠቕመና ኣውንታውን ሃናጽን ርእይቶታት ሓሳብ ክትቡና ይላቦ። ሚኒስተር ጥዕና ኣሚና ኑር ሑሴን ኣብ ዘስመዓቶ ቃል፣ ኣብ ዝሓለፈ ዓመታት ኣብ ኩሉ መዳያት ጥዕና ዝተመዝገበ ዓወታት ሳላ ንጡፍ ተሳትፎ ህዝብን መሻርክትን ምዃኑ ጠቒሳ፣ ኣብዚ ሓድሽ ዓመት ጥዕናዊ ኣስተምህሮታት ብዝሓየለ ክድፍኣሉ፣ ከምኡውን ምህናጽ ትሕተ ቅርጺ፣ ምምዕባል ዓቕሚ ሰብ፣ ምምላእ ናውትን መድሃኒትን ድማ ዓቢ ቆላሕታ ክወሃቦ ምዃኑ ብምሕባር፣ ሰብ ሞያ ጥዕና ውፉይ ጻዕሮም ከዕዝዙ ተላብያ። ካልኦት ኣብዚ ዓመት እዚ ኣርባዕተ ሞባይል ክሊኒክስ ክንገብር ኢና። እዚኢታት ነቲ ዝብድሃና፣ ነቲ ርሑቕ ቦታታትን ካልእን ብኸምዚ ጌርና ነቲ ናህና ሰርቪስ ከነዕብዮ ክፍተን እዩ ማለት እዩ። ካልእ እቲ ናይ ሄልስ ኢንፎርሜሽን እዩ። እዚ ሳትሜድ ኣብ ኦሮታ ኣትዩ ስለ ዘሎ ናብቲ ናይ ጥዕና ትካላት እውን ከስፋሕፍሕ ክስርሓሉ እዩ። እዚ ናይ ዲስትሪክት ሄልስ ኢንፎርሜሽን ሲስተም ከምቲ ኩልኻትኩም ዝሰማዕኩሞ ኣብ ከምኡ ምዕቡል ዝኾነ መሳርሒታት ክንኣቱ ኢና። ብዝቐልጠፈ ከዓ እቲ ኢንፎርሜሽን ናይ ምትሕልላፍ ምእንትን ክህልወና፣ እቲ ንደገ ሰዲድና መርመራታት ንገብሮ ዘለና ናይ መድሃኒት ነእትዎ ኣብዚ ከም ዝግበር፣ እቲ ዓቕሚ ሰብና ምስ ጋና ብምትሕብባር ይካየድ ኣሎ። ጽቡቕ ኣብቲ ናይ ዓቕሚ ሰብ ዝያዳ ግን እቲ ናይ መሳርሒታትና ሓፍ ክብል ከም ዘለዎ ክግበር እዩ ማለት እዩ። ካልእ እቲ ፕራይቬት ሴክተር እዩ። ምስ ሰምበል ሆስፒታል ወሲኽካ እሱ ጸገማት የብሉን፣ ደሓን ይኸይድ ኣሎ። እቲ ናይ ፍሬድ ሆሎውስ ኢንትራኦኩላር ሌንስ እውን ብመጠኑ እቲ ዘድልየና ነገራት ንገብር ኣለና። ብመጠኑ ከዓ ንኤክስፖርት ንገብር ኣለና። ናይ ኣዘል 40% ካብዚ ሕጂ ዘሎ ኣፕግሬድ ናይ ምግባር መደባት ተታሒዙ ኣሎ፣ ይስርሓሉ ኣሎ። ተሳተፍቲ ድማ ኣብ መሰረታዊ ክንክን ቅድምን ድሕርን ሕርሲ፣ ሸፈነ ክታበት፣ ኮም ዝመርሖ ከባብያዊ ጽሬት፣ ምቁጽጻርን ምግታእን ተመሓላለፍትን ዘይተመሓላለፍትን ሕማማት፣ ምክልኻል ለበዳዊ ሕማማትን ካልእን ብዝምልከት ኣብ ዝቐረበ ጸብጻባት ዘተ ድሕሪ ምክያድ ሓገዝቲ ሓሳባት ኣፍሲሶም። ልኡኽ ኤርትራ ብደረጃ ቀወምቲ ወከልቲ ካብ 15 ክሳብ 24 ጥሪ፣ ብደረጃ ሚኒስተራት ካብ 25 ክሳብ 27 ጥሪ፣ ብደረጃ መራሕቲ ሃገራትን መንግስታትን ድማ ካብ 28 ክሳብ 29 ጥሪ ኣብ ዝተኻየዱ ኣኼባታት መበል 30 ጉባኤ ሕብረት ኣፍሪቃ ብምስታፍ ኣብ ዝተላዕሉ ኣገደስቲ ጉዳያት ንመርገጽን ኣረኣእያን መንግስቲ ኤርትራ ዝገልጹ መደረታት ኣስሚዑ። ብመልክዕ ጸብጻብ ንዝተዳለወ ትሕዝቶ ስዒቡ ይቐርብ። ብቀዋሚ ወኪል ኤርትራ ኣብ ሕብረት ኣፍሪቃን ቁጠባዊ ኮሚሽን ኣፍሪቃን ኣምባሳደር ኣርኣያ ደስታ ዝተመርሐ ልኡኽ ኤርትራ ካብ 15 ክሳብ 29 ጥሪ ኣብ ኣዲስ ኣበባ ኣብ ዝተኻየደ መበል 30 ጉባኤ ሕብረት ኣፍሪቃ ተሳቲፉ። ኣብዚ ምዕዋት ቃልሲ ኣንጻር ብልሽውና ዘላቒ መንገዲ ንእወታዊ ለውጢ ኣብ ኣፍሪቃ ብዝብል ቴማ ዝተኻየደ ጉባኤ፣ ልኡኽ ኤርትራ ብደረጃ ቀወምቲ ወከልቲ ሚኒስተራት ከምኡውን መራሕቲ ሃገራትን መንግስታትን ኣብ ዝተኻየዱ ኣኼባታት ኣብ ዝተላዕሉ ኣገደስቲ ጉዳያት ንመርገጽን ኣረኣእያን መንግስቲ ኤርትራ ዘነጽሩ መደረታት ኣስሚዑ። ኮሚሽን ኣፍሪቃ ኣብ ዘቕረቦ ንሰብኣውን ህዝባውን መሰላት ዝምልከት ጸብጻብ፣ ኤርትራ ንትግባረ ኣፍሪቃዊ ቻርተር ኣብዚ መዳይ እዚ ጸብጻብ ከም ዘቕረበት ክሕብር እንከሎ፣ ልኡኽ ኤርትራ ድማ ምሕላውን ምርግጋጽን ሰብኣዊ መሰላት ዜጋታት ካብ ቀዳምነት ናይ ቀዳምነታት ስለ ዝኾነ፣ ምስቲ ኮሚሽን ፈሊሙ ዘሎ ሃናጺ ጽምዶ ንምሕያል ድልውነት ኤርትራ ኣረጋጊጹ። ልኡኽ ኤርትራ ብተወሳኺ፣ ኣካላት ሕብረት ኣፍሪቃ ብፍላይ ድማ ኣብ ጉዳይ ሰብኣዊ መሰላት ዝነጥፉ፣ ካብቲ ንናይ ደገ ምትእትታው ዘቃልዕ ጽግዕተኛነት ፋይናንሳዊ ሓገዛት ተናጊፎም፣ ብዓመታዊ ውጽኢት ኣባል ሃገራት ክካየዱ ሓሳብ ኣቕሪቡ። ኣብቲ ጉባኤ፣ ሓባራዊ ዕዳጋ መጓዓዝያ ኣየር ኣፍሪቃ ምቋም፣ ናይ ኣፍሪቃ ክፍለ ዓለማዊ ዞባ ናጻ ዕዳጋ ምምስራት፣ ኣብ ውሽጢ ሃገራት ኣፍሪቃ ንዝግበር ናይ ሰባት ምንቅስቓስ ናጻ ምግባር፣ ን2 ዓመት ዘገልግላ 10 ኣባል ሃገራት ባይቶ ሰላምን ጸጥታን ናይቲ ሕብረት ምምራጽ፣ ኣብ 6 ወርሒ ዝካየድ ጉባኤ መራሕቲ ሃገራትን መንግስታትን ካብ 2019 ኣብ ዓመት ሓደ ግዜ ክካየድ ዝብሉን ካልኦትን ውሳነታት ሓሊፉ። ፕረዚደንት ሩዋንዳ ፖል ካጋመ ንሓደ ዓመት ኣቦ ወንበርነት ናይቲ ሕብረት ክቕበል እንከሎ፣ ፕረዚደንት ግብጺ ዓብደልፈታሕ ኣልሲሲ ድማ ኣብ 2019 ኣቦ መንበርቲ ሕብረት ክኸውን ተመሪጹ። ልኡኽ ኤርትራ ጎኒ ጎኒ እቲ ጉባኤ ምስ ወከልቲ ሃገራት ብምርኻብ ኣብ ሓባራዊ ጉዳያትን ክልተኣዊ ዝምድናታትን ንምሕያል ዝምልከት ዘትዩ። ኣብ ካልእ ንጥፈት ህዝባዊ ዲፕሎማሲ፣ ኣምባሳደር ኤርትራ ኣብ ሕቡራት ኢማራት ዓረብ ኣቶ ዑስማን መሓመድ ዑመር ብ26 ጥሪ ንኤርትራውያን ነበርቲ ኣቡዛብን ከባቢኣን ኣብ ህሉው ኩነታት ሃገርና ዘተኮረ ሰሚናር ኣካይዱ። ኣምባሳደር ዑስማን፣ ዕብየት ሃገራዊ ቁጠባ ርግኣትን ቅሳነትን ኣብ ምፍጣር ልዑል ኣገዳስነት ስለ ዘለዎ፣ ልዑል ኣተኩሮ ተዋሂቡ ይስርሓሉን ብጽቡቕ ይግስግስን ከም ዘሎ ጠቒሱ፣ ተራ ናይቶም ዜጋታት ኣብ ምዕዋት ሃገራዊ መደባት ብሓፈሻ፣ ምሕያል መደባት ህዝባዊ ዲፕሎማስን ምንጽብራቕ ሓቀኛ ምስሊ ሃገርን ድማ ብፍላይ ክዓዝዝ ኣዘኻኺሩ። እዚ ከምዚ ኢሉ እንከሎ፣ ውዳበ ሃገራዊ ማሕበር ደቂ ኣንስትዮ ኤርትራ ኣብ ሳን ሆዘ ሕቡራት መንግስታት ኣሜሪካ ውዳቤኡ ንምስፋሕ ዝዓለመ መደብ ከም ዘሰላሰለ ካብቲ ቦታ ዝበጽሓና ሓበሬታ ኣመልኪቱ። ኣብ ደቡባዊ ቀይሕ ባሕሪ ንኡስ ዞባ ደቡብ ደንከል ከባብያዊ ጽሬት ንምውሓስ ብዝሰላሰል ዘሎ መደባት ብጉድለት ንጽህና ዝስዕቡን ዝመሓላለፉን ሕማማት ከም ዝነከዩ ተገሊጹ። ኣብ ዓድታት ኢሰይታን መርገብላን ምምሕዳር ከባቢ ሓርሲለን ዝተዓመ ስራሓት ንምግምጋም ኣብ ዝተኻየደ ርክብ፣ ኣብ ጨንፈር ሚኒስትሪ ጥዕና እቲ ዞባ ሓላፊ ኣሃዱ ከባብያዊ ጥዕና ኣቶ ዓብዱሰላም ናስር ኣብ ዘስምዖ ቃል፣ ተራ ኮም ኣብ ትግባረ ዝወጹ ውጥናት ስራሕ ሞጊሱ። ኩለን ዓድታት ሰሙናዊ ስሩዕ ናይ ጽሬት ከባብን ምዕቃብ ሓመድን ማይን ወፍራታት ከም ዘሰላስላ ዝጠቐሰ ኣካያዲ ስራሕ እቲ ንኡስ ዞባ ኣቶ ኢብራሂም ኑር ብወገኑ፣ ብሰፊሑ ንምትእትታው መደብ ከም ዘሎ ሓቢሩ። ተሳተፍቲ ብወገኖም ኣብ ከባቢኦም ዝተዋደዳ ትካላት ጥዕና ኣገልግሎት ኣብ ምቕራብ ጥራይ ከይተሓጽራ ንቕሓት ዘበርኽ ጎስጓሳት እውን ስለ ዘካይዳ ከባብያዊ ጽሬት ብዝለዓለ ከም ዝቕጽልዎ ኣረጋጊጾም። ነበርቲ ኣብ ከተማ ዓዲ ቀይሕ ዝጥርነፋ ሽዱሽተ ዓድታት ምምሕዳራት ከባቢ ሓይነባን ሃዳሙን ብፍግረ መሬት ንዝተባሕጎገ ከባቢታት ንምፍዋስ ማእቶታዊ ንጥፈታት ኣካይዶም። ኣመሓዳሪ ምምሕዳር ከባቢ ሓይነባ ኣቶ ጀማል መሓመድ ሸፋን ንኤሪና ኣብ ዝሃቦ ሓበሬታ፣ እቲ ብውሕጅ ዝተባሕጎገ መሬት ኣብ እዋኑ ግቡእ ፈወሳ ስለ ዘይተገብረሉ ዓበይቲ ጋህስታት ከም ዝፈጠረ ብምሕባር፣ እቲ ወፈራታት ነዚ ንምፍዋስ ዝሕግዝ ምስራሕ ከትርታትን ምምድማድ ማይ ኩዖታትን ከም ዘጠቓልል ገሊጹ። ብዘይካዚ ልዕሊ 600 ጉልበት ሰብ ዝተሳተፎ ኣብ ሓይነባ 7 ኪሎ ሜተር ናይ ሓመድ ጽርግያ ጽገና ስለ ዝተገብረሉ፣ በቲ መስመር ንዝመላለሳ ተሽከርከርቲ ብፍላይ ድማ ኣምቡላንስ ግዝያዊ ፍታሕ ኮይኑ ከም ዘሎ ኣብሪሁ። ምስ ከተማ ዓዲ ቀይሕ ዝመሓደራ ምምሕዳራት ከባቢ ሓይነባን ሃዳሙን ሽዱሽተ ዓድታት ይጥርንፋ። ዝስዕብ ዜና ወጻኢ እዩ። ኣብ ዲሞክራሲያዊት ሪፐብሊክ ኮንጎ ብሰንኪ ጸጥታዊ ዘይምርግጋእ ኣብ ልዕሊ ዝተመዛበሉ ግዳያት ዝተኸስተ ሕማም ሸሮኽ ብናህሪ የስፋሕፍሕ ከም ዘሎ ተገሊጹ። ኣብ ውሽጢ ሓደ ሰሙን ኣማኢት ሰባት በቲ ሕማም ከም ዝተለኽፉ ዘመልከቱ ጸብጻባት፣ እቲ ተርእዮ ኣብ ውሽጢ 20 ዓመታት ኣብታ ሃገር ካብ ዝተኸስቱ ተመሳሰልቲ ሕማማት ዝኸፍአ ምዃኑ ኣፍሊጦም። ነቲ ሕማም ንምግታእ ጻዕርታት ይካየድ ከም ዘሎ እኳ እንተተገልጸ፣ ዛጊት ዝተረኽበ ውጽኢት ከም ዘየለ፣ በዚ ድማ ኣብ ኪንሻሳን ካልኦት ዓበይቲ ከተማታትን ብምልሓም ሰብኣዊ ክሳራታት ከየስዕብ ስግኣት ኣሎ። ኣብ ዲሞክራሲያዊት ሪፐብሊክ ኮንጎ ብዝቕጽል ዘሎ ግጭት ዝተመዛበሉ ግዳያት ብሕጽረት መሰረታውያን ጠለባት ህይወት ተጸጊሞም ምህላዎም ክግለጽ ጸኒሑ እዩ። ኤውሮጳዊ ሕብረት ግጭት እስራኤልን ፍልስጤምን ብሰላም ንምፍታሕ ፍታሕ ክልተ ሃገራት እቲ ቀዳማይ ኣማራጺ ምዃኑ ገሊጹ። እቲ ሕብረት ነዚ ዝገለጸ ብ31 ጥሪ ምስ ወከልቲ ኣሜሪካ፣ እስራኤልን ርእሰ ምምሕዳር ፍልስጤም ኣብ ብራስለስ ቤልጂም ኣብ ዘካየዶ ርክብ እዩ። ጸሓፊት ወጻኢ ጉዳያት ኤውሮጳዊ ሕብረት ፌዴሪካ ሞጎሪን ነቲ ኣብ ዝሃበቶ መግለጺ፣ ነቲ ግጭት ንምፍታሕ ተባሂሉ ዝግበር ምትእትታው ኣሉታዊ ሳዕቤናቱ ከም ዝዓቢ ብምሕባር፣ እቲ ጉዳይ ንእስራኤልን ፍልስጤምን ጥራይ ክግደፍ ጸዊዓ። ፍታሕ ክልተ ሃገራት ነቲ ግጭት ንምዕራፍ ዝሓሸ ኣማራጺ ምዃኑ ሓያሎ ሃገራት ክገልጻ ጸኒሐን እየን። እዚ ከምዚ ኢሉ እንከሎ፣ ኣሜሪካ ንፍልስጤም ክትገብሮ ዝጸንሐት ሓገዝ ከተቋርጾ ምዃና ኣብ ትገልጸሉ ዘላ እዋን፣ ኤውሮጳዊ ሕብረት ንፍልስጤማውያን ዝውዕል ቁጠባዊ ደገፍ ክገብር ምዃኑ ኣፍሊጡ። ፕሬዚደንት ኣሜሪካ ዶናልድ ትራምፕ ንኢየሩሳሌም ከም ርእሰ ከተማ እስራኤል ወግዓዊ ኣፍልጦ ኣብ ዝህብ ሰነድ ክታሙ ድሕሪ ምንባሩ፣ ርእሰ ምምሕዳር ፍልስጤም ድሕሪ ሕጂ ንኣሜሪካ ከም ዘይሻራዊት መንጎኛ ከም ዘይሪኣ ከም ዝገለጸ፣ ኣብ ሓያሎ ከተማታት ድማ ናይ ተቓውሞ ሰልፍታት ከም ተኻየደ ጸብጻባት የመልክቱ። ኣሜሪካ ካብ ዝበለየ ኣተሓሳስባታት ዝሑል ኲናት ክትገላገል ቻይና ብ31 ጥሪ ኣብ ዘውጽኣቶ መግለጺ ጸዊዓ። መንግስቲ ቻይና ነዚ ጻውዒት እዚ ዘቕረበ፣ ፕሬዚደንት ኣሜሪካ ዶናልድ ትራምፕ ብ30 ጥሪ ኣብ ዘስምዖ ዓመታዊ ሃገራዊ መግለጺ፣ ንቻይና ከም ሓንቲ ካብ ቀንዲ ተጻባእቲ ኣሜሪካ ገይሩ ድሕሪ ምግላጹ እዩ። ፕሬዚደንት ትራምፕ ኣብ መደርኡ፣ ቻይናን ሩስያን ዝኣመሰላ መቐናቕንቲ ኣሜሪካ ንረብሓታት ቁጠባን ክብርታትን ኣሜሪካ ይፈታተንኦ ኣለዋ ክብል እዩ ሓቢሩ። ኣፈኛ ሚኒስትሪ ጉዳያት ወጻኢ ቻይና ኣብ ዝሃበቶ መግለጺ፣ ኣሜሪካን ቻይናን ሰፊሕን ኣገዳስን ሓበራዊ ረብሓታት ከም ዘለወን ብምጥቃስ፣ እዚ ድማ ካብቲ ዘለወን ፍልልያት ከም ዝሕይል ገሊጻ። ፕሬዚደንት ዶናልድ ትራምፕ ምምሕዳሩ ንኣሜሪካ ቀዳምነት ዝህብ ፖሊሲ ከም ዝኽተል፣ ነዚ ክውን ንምግባር ድማ ሓያሎ ተደርቲ ስጉምትታት ከም ዝወሰደ ይግለጽ። ካብ ትማሊ 31 ጥሪ ኣብ ቻይና ናይ ሰለስተ መዓልታት ምብጻሕ ትፍጽም ዘላ ቀዳመይቲ ሚኒስተር ብሪጣንያ ተሬዛ ሜይ ምስ ቻይናዊ መዘናኣ ሊ ኬክያንግ ተራኺባ ኣብ ምምዕባል ቁጠባውን ዲፕሎማስያውን መዳያት ዘትዮም። ክልቲኦም ሰብ መዚ ድሕርቲ ዘካየድዎ ርክብ ኣብ መንጎ ክልቲአን ሃገራት ኣብ ነጻ ንግዲ፣ ምምካት ክሊማዊ ለውጢ፣ ተበግሶ ሓደ ቅናትን ሓደ መንገድን፣ ስነ ፍልጠታዊ ርኽበታትን ምዕቃብ ኣከባብን ንዝተበጽሐ ስምምዓት ናይ ምኽታም ስነ ስርዓት ተዓዚቦም። ከም ኣካል ናይቲ ስምምዕ፣ ቻይና ኣብ ልዕሊ እትዋት ፍርያት ብሪጣንያ ዝኾነ ስጋን ውጽኢቱን ኣጽኒዓቶ ዝጸንሐት እገዳ ኣብ ዝመጽእ ሽዱሽተ ኣዋርሕ ክለዓል ኣብ ምርዳእ ተበጺሑ። ቀዳመይቲ ሚኒስተር ሜይ ኣብ ዘስምዐቶ መደረ፣ ሃገራ ካብ ኣባልነት ኤውሮጳዊ ሕብረት ክትወጽእ ምስ ዘለዋ መደብ፣ ምስ ቻይና ዝህልዋ ንግዳውን ቁጠባውን ዝምድና ንምዕባይ ንኹሉ ኣማራጺታት ክትጥቀመሉ ምዃና ሓቢራ። ኣብ ወርሒ መጋቢት 2019 ካብ ኤውሮጳዊ ሕብረት ጠቕሊላ ክትወጽእ ወጢና ዘላ ብሪጣንያ፣ ምስ ቻይናን ካልኦት ሓያሎ ሃገራትን ቁጠባውን ዲፕሎማስያውን ዝምድና ንምምዕባል ትሰርሕ ከም ዘላ ይፍለጥ። ሜክሲኮ ኣብ መሰረታዊ ሕጊ ንግዲ ተሽከርከርቲ ናይቲ ምስ ኣሜሪካን ካናዳን ኣብ ዝካየድ ንግዳዊ ምልውዋጥ ክስራሓሉ ዝጸንሐ ብናፍታ ዝፍለጥ ንግዳዊ ስምምዕ ለውጢ ክግበር ፈቓደኛ ምዃና ብ31 ጥሪ ኣፍሊጣ። እዚ ድማ ነቲ ካብ 1994 ክስራሓሉ ዝጸንሐ ንግዳዊ ስምምዕ ንምቕያር ዝካየድ ተኸታታሊ ዝርርባት ንቕድሚት ክሰጉም ከም ዝኽእል ተሓቢሩ ኣሎ። ንግዳዊ ስምምዕ ናፍታ ካብን ናብን እተን ሃገራት ዝሽየጣ ናይ ገዛን ፈኮስቲ ናይ ጽዕነት መካይንን 62.5 ሚእታዊት ካብ ጠቕላላ ጥረ ነገራትን ፍርያት ኣሜሪካ፣ ካናዳን ሜክሲኮን ክኸውን ዘገድድ ምዃኑ ዝሕብሩ ጸብጻባት፣ ምምሕዳር ዋሽንግተን እዚ ናብ 85 ሚእታዊት ክዛይድ እዩ ክጠልብ ጸኒሑ። ሜክሲኮን ካናዳን ድማ እቲ ብኣሜሪካ ዝቐረበ ጠለብ ንተወዳዳርነት ናይተን ዘፍርየን መካይን ከም ዝንክዮ ብምምጓት ክቃወሞ ምጽንሐን ይግለጽ። ካናዳን ሜክሲኮን እቲ ብኣሜሪካ ዝቐርብ ዘሎ ጠለባት ካብ ክውንነት ዝረሓቐ ምዃኑ ብምጥቃስ፣ ካብቲ ስምምዕ ንምስሓብ ድሕር ከም ዘይብላ ከጠንቅቓ ጸኒሐን እየን። ትማሊ 31 ጥሪ ኣብ ሰፊሕ ክፋላት ዓለም ሙሉእ ግርደት ወርሒ ከም ተራእየ ማዕከናት ዜና ኣቃሊሐን። ብመሰረት እቲ ሓበሬታ፣ ወርሒ ኣብ ኣሜሪካ፣ ሰሜናዊ ምብራቕ ኤስያ፣ ኣውስትራልያ፣ ኤውሮጳን ካልእ ከባቢታትን ዝያዳ ደሚቓን ገዚፋን ከም ተራእየ ተፈሊጡ። ብፍላይ ኣብ ጃፓን፣ ፊሊፒንስን ግሪኽን ዝኣመሰላ ሃገራት ዝያዳ ናብ ምድሪ ዝቐረበት ኮይና ከም ተራእየ ተገሊጹ። እዚ ጂኦግራፊያዊ ክስተት ንህዋ ምድሪ ዝስንጥቕ ብርሃን ጸሓይ ብጽላሎት ምድሪ ኣብ ልዕሊ ዝተኸወለት ወርሒ ክዓልብ እንከሎ እዩ ዘጋጥም። ናይ መወዳእታ ዜና፣ ኣብ ቻይና ኣብዚ ወርሒ እዚ ኣብ ዝካየድ ፈስቲቫል ቀውዒ ብጠቕላላ ኣስታት 3 ቢልዮን ሰባት ካብን ናብን እታ ሃገር ክጓዓዓዙ ከም ዝኽእሉ ተኣሚቱ። ኣብዚ ኣብ ቻይና ዝዓበየ ባህላዊ ኣጋጣሚ ምዃኑ ዝግለጽ ፈስቲቫል፣ ህዝቢ ስድራ ቤቱ ንምብጻሕ ካብ 1 ክሳብ 12 መጋቢት ጽዑቕ ምንቅስቓስ ከም ዘካይድ ተፈሊጡ። መንግስቲ ነዚ ምንቅስቓስ ብጽፉፍ ንምስልሳል ካብ ናይ ዝሓለፈ ዓመት ብ10 ሚእታዊት ዝዓቢ መሳለጥያ ኣገልግሎት መጓዓዝያ ከም ዘቐረበ እዩ ዝሕብር ዘሎ። እዚ ዓመታዊ ፈስቲቫል ኪኖ ባህላዊ ኣገዳስነቱ ኣብ ምምዕባል ጽላት ውሽጣዊ ቱሪዝምን ቁጠባን ቻይና እውን ዓቢ ኣስተዋጽኦ ከም ዘለዎ ጸብጻባት ይሕብሩ። ዜና በዚ ይፍጸም። ምስ ተረፉ መደባትና ሰላም። ሰላም ዝኸበርኩም ተዓዘብቲ፣ ዕለታዊ ዜና ስፖርት እንሆ። ትማሊ ኣብ ዝፈለመ ቀዳማይ መድረኽ ቅድድም ብሽክለታ ሻምፒዮን ኣፍሪቃ ናይ ትሕቲ 23 ዓመት ኤርትራውያን ተቐዳደምቲ ዓወት ኣመዝጊቦም። ኣብቲ ንመጀመርታ ግዜኡ ኣብ ካሜሩን ዝእንገድ ዘሎን ብቱር ደ ኤክስፖ ዝተጸውዐን ውድድር፣ ኣባል ሃገራዊት ጋንታ ኤርትራ ናትናኤል መብራህቶም ን92 ኪሎ ሜትር ብ2 ሰዓትን 25 ደቂቕን 51 ካልኢትን ብምፍጻሙ ናይ መሪሕነት ብጫ ናይ ክብሪ ማልያ ወድዩ። ድሕሪ 27 ካልኢት ኣብ መዛዘሚ ሕንጻጽ ካብ ዝበጽሐት ጉጅለ እውን ኣባል ሃገራዊት ጋንታ ኤርትራ ዘመንፈስ ሰሎሞን እዩ ተዓዊቱ። ሞሮካዊ መህዲ ቾክሪ ሳልሳይ ተርታ ክሕዝ እንከሎ፣ 2 ደቂቕን 53 ካልኢትን ድሕራ ካብ ዝኣተወት ጉጅለ ድማ ሮቤል ተወልደ ሻሙናይ፣ 4 ደቂቕን 36 ካልኢትን ዝደሓረ ሄኖክ ሙሉብርሃን መበል 16፣ 4 ደቂቕን 45 ካልኢትን ዝደሓረ ዳንኤል ሃብተሚካኤል መበል 28 ተርታ ሒዞም ውድድሮም ፈጺሞም። ብጋንታ ሃገራዊት ጋንታ ቅድድም ብሽክለታ ኤርትራ መሪሕነት ሒዛ ኣላ። እዚ ከምዚ ኢሉ እንከሎ፣ ትማሊ ኣብ ዝተኻየደ ቀዳማይ መድረኽ ቮልታ ላ ኮሙኒታት ኤርትራዊ ተቐዳዳማይ ክለብ ዳይሜንሽን ዳታ መርሃዊ ቅዱስ ምስ ዕዉት ናይቲ መድረኽ ዳኒ ቫን ፖፐል። ዝኸበርኩም ተዓዘብቲ፣ ዕለታዊ ዜና ስፖርት ኣብዚ ፍጸም።